For the record, I'm done trying to make y'all comfortable. ጥዕና ይሃበልና ከመይ ፀኒሕኩም ፍትዋት ተኸታተልትና ንጥዕናዊ ሕቶታትኩም እትምልስ ሓዳስ ኩርናዕ ጥዕና ይሃበለይ ጀሚርና ኣለና መኽፈቲ መደብና ድማ ቃንዛ ከብድን ልሙዳት ጠንቅታቱን ከምኡ ድማ ዘለና ብቕዓት ግብረ ስጋ ዝሕይሉ 10 ዓይነታት መግቢ ክኸውን መሪፅና ኣለና ሰናይ ምክትታል ቃንዛ ከብዲ ማለት ቅርፀት ኣጋጢሞ ዘይፈለጥ ሰብ ኣሎ ክበሃል ዝከኣል ኣይኮነን ንዕኡ ንምህዳእ እውን ዘቤታዊ ዝኾነ ፍወሳታት ብምክያድ ከነህደኦ ንፍትን ኢና ሃንደበታዊ ብርቱዕ ቅርፀት ግና ሸለል ክበሃል ዘይብሉ ጥንቃቐን ሕክምናዊ ሓገዝን ዘድልዮ ምዃኑ ክንዝንግዕ የብልናን መብዛሕትኡ ሃንደበት ዝኽሰቱ ብርቱዕ ቃንዛ ከብዲ ሳዕቤኑ ከቢድ ክኸውን ይኽእል እዩ ብርቱዕ ቃንዛ ከብዲ ብፍላይ ተደጋጋሚ ምዝኸውን ምልክት ናይ ዝተፈላለዩ ሕማማት ክኸውን ከም ዝኽእል እዮም ሓኻይም ዘመልክቱ እቲ ቃንዛ ካብ መግቢ ፀገም ኣብ ስርዓተ ምሕቃቕ መግቢ ወይ እውን ምልክት ናይ ግቡእ ሕክምናዊ መርመራ ዘድልዮ ጥዕናዊ ፀገም ክኸውን ይኽእል ኣስዒብና ንገለ ካብቶም ብርቱዕ ቃንዛ ከብዲ ወይ ቅርፀት ዝፈጥሩ ፀገማት ክንዝርዝር እዩ ፀገም ምሕቃቕ መግቢ ኢንዳጀሽን ብሃታሃታ ብዙሕ መግቢ ብምብላዕካ ዝቕንጡ ከቢድ ቃንዛ ከብዲ ኣጋጢሙካ ይፈለጥ ይኸውን እዚ ፀገም እዚ ብፍላይ እቲ መግቢ ብዙሕ ቅብኣትን ቀመምን ምስዝህልዎ ዝያዳ ዝረአ ፀገም እዩ ምስቲ ቃንዛ ከብዲ ዕግርግር ምባል ምዕፍታውን ተምላስን ዝኣመሰሉ ስምዒታት ምስዝህልው እቲ ፀገም ካብ ፀገም ምሕቃቕ መግቢ ዝተበገሰ ክኸውን ከም ዝኽእል ሓኻይም የመልክቱ ዋሕዚ ናይ ኣሲድ ኣሲድ ሬፍለክስ ካብ ከስዐ ዝነዝእ ኣሲድ ዋላ ምስ መግቢ ተሓዊሱ ናብ ሻሕለለ ኢሶፋገስ ምስዝውሕዝ ዝወግእ ብርቱዕ ቃንዛ ከብዲ ክፈጥረልና ይኽእል እዩ እዚ ፀገም እዚ ኣብ ከባቢ ኣፍ ልብና እውን ዘቃፅል ስምዒት ይፈጥር እዩ ከስዐ ከዓ ብኻራ ከም ዝብሳዕ ዘሎ ምልክት ይፈጥር እዩ ዋሕዚ ከስዐ ኣሲድ ናብ ሻሕለለ ብሰንኪ ቐመም ዝበዝሖ ወይ ስብሕን ኣሲድን ዘለዎ መግብታት ምምጋብና ይስዕብ ምስ ተመገብና ሻቡ ብምድቃስ ድሕሪ ምምጋብ ብኡንብኡ ቡን ወይ ኣልኮላዊ መስተ ብምስታይ ከምኡውን ብምጭናቕን ብምቕዛንን ክስዕብ ይኽእል ዘይልሙድ መግቢ ምውሳድ ፉድ ኢንቶለረንስ ምስ ተመገብካ ብቕፅበት ዝወግእ ከብዲ ቃንዛ ከብዲ ምስ ፈጥረልካ ዘይልሙድ ወይ ተኣፋፍ መግቢ በሊዕካ ከይትኸውን ዝተመገብካዮም መግብታት ክተለል ፈትን እቲ ቃንዛ ዝፈጥረልካ ዘሎ መግቢ ብቐሊሉ ከተለልዮ ዝከኣል ኣይኮነን በዚኦም ድማ ክኢላታት ስነ መግቢ ልሙድን ሓድሽን ከምኡ ውን ኣብ ኣሕምልትን ፍረታትን ዝዛዘወ ዝተመጣጠነ መግብታት ክንምገብ ከም ዘለና ዝመኽሩ ነድሪ ኣምዑት ነድሪ ኣምዑት ኢሪታብል ቦውል ሲንድሮም ኣይቢኤስ ኣብ ማዕናጡ ብፍላይ ድማ ኣብ ረጉድ መዓንጣ ዳንዱር ፀገም ምሕቃቕ ዝፈጥር ልሙድ ሕማም እዩ እዚ ጥዕናዊ ፀገም እዚ ከቢድ ቃንዛ ከብዲ ይፈጥር ኣብ ርእሲ እውን ዕግርግር መንፋሕቲ ተምላስ ውፃእትን ካልእ ፀገማትን የስዕብ ኣብ ኣነባብራን ኣመጋግባን ለውጢ ብምግባር ከምኡውን ናብ ሕክምና ብምኻድ ግቡእ ሕክምናዊ ፍወሳ ብምክያድ እዚ ፀገም እዚ ክፍወስ ይከኣል ሕበጥ ኣብ ከስዐን መዓናጡን ጋስትሮኢንተሪትስ እዚ ሕበጥ ናይ ከስዐን መዓናጡን ብቫይረስ ናይ ኢንፍሉዌንዛ ዝስዕብ ዋላ ኣይኹድ ብተለምዶ ሰባት ናይ ከስዐ ኢንፍሉዌንዛ ኢሎም እዮም ዝፅውዕዎ እዚ ጥዕናዊ ፀገም እዚ ከቢድን ደስ ዘይብልን ቃንዛ ናይ ከስዐ እዩ ዝፈጥር እቲ ፅቡቕ ነገሩ እዚ ፀገም እዚ ዘይምችእነትን ድርቀትን ስለ ዝፈጥር ናብ ሕክምና ብምኻድ ክትሕከም ግቡእ ኮይኑ ምስ ግዜ ባዕሉ እናገደፈካ ዝኸይድ ሕማም ምዃኑ እውን ይንገር ቁስሊ ከስዐ ኣልሰርስ ኣብ ላዕላይ ውሽጣዊ ሽፋን ናይ ከስዐ ወይ ኣብ ገለ ክፋል ናይ መዓንጣ ዝረአ ቁስሊ ወይ ኣልሰር ሓደ ካብቶም ኣብ ከስዐ ወይ መዓንጣ ከቢድ ቃንዛ ምግሃፅን ሸቕሸቕን ዝኣመሰሉ ስምዒታት ዝፈጥር ጥዕናዊ ፀገም እዩ ካብን ናብን ዓይነት ናይቲ ሕማም ዝፈላለ እኳ እንተኾነ እቲ ቃንዛ ድሕሪ መግቢ ምውሳድ ወይ ኣብ መንጎ ናይ መግቢ ሰዓታት ወይ ድማ ኣብ ግዜ ለይቲ ኣብ ሰዓታት ድቃስ የጋጥም እዚ ፀገም እዚ ብሕክምና ግቡእ ተለልዩ ብግቡእ ክፍወስ ዝከኣል ሕማም እዩ ፀፀር ሓሞት ጋልስቶንስ ከምቲ ስሙ ዘመልክቶ እዚ ፀገም ዘለዎም ሰባት ኣብ ሓሞቶም ወይ ኣብ መተሓላለፊ ሻምብቆ ሓሞት ዝወግእ ፀፀር ከም ዘሎ ዘመስል ከቢድ ቃንዛ እዩ ዝፈጥር ሓኻይም ከም ዝገልፅዎ ምልክታት ፀፀር ሓሞት ምስ ዋሕዚ ኣሲድ ናብ ሻሕለለ ዘመልክት ቃንዛ ይመሳሰል እዩ ኣብ ገለ ኣጋጣሚታት እዚ ጥዕናዊ ፀገም እዚ ብርቱዕ ረስኒ ምብጫው ዓይንን ካልእ ነድርን ዝኣመሰለ ምልክታት ይፈጥር እዩ ፀፀር ሓሞት ብሕክምናዊ ክንክን ኣብ ገለ ኩነታት እውን ብመጥባሕቲ ክፍወስ ይከኣል ነድሪ ጥብቆ ኣምዑት ኣፐንዲሳይትስ ነድሪ ጥብቆ ኣምዑት ብተለምዶ ቤንቲ ሽተ ሓደ ካብቲ ኣመና እትልለየሉ ምልክታት ኣብ ታሕተዋይ የማናይ ሸነኽ ናይ ከስዐ ብእትፈጥሮ ከቢድ ቃንዛ እዩ ከም ዕግርግርን ተምላስን ዝኣመሰሉ ምልክታት እውን ኣለዋ ብሕክምናዊ መጥባሕቲ ክትፍወስ ድማ ይከኣል ረኽሲ ስርዓት ሽንቲ ዩቲኣይ ረኽሲ ስርዓት ሽንቲ እውን ከቢድ ቃንዛ ኣብ ከስዐ ክፈጥር ከም ዝኽእል እዮም ሓኻይም ዘመልክቱ
ጸገም እዚ ናብ ሕክምና ብምኻድ ክፍወስ ይከኣል። ዓይነት ናይቲ ቃንዛ ንምልላይ ዝሕግዝ ሕቶን መልስን ቀጻሊ ዝሓርድ ስምዒት ዘለዎ ብርቱዕ ቃንዛ ኣብ ከስዐ ኣለክዶ እቲ መልሲ እወ እንተኮይኑ ጥንስ ከይህልወ ክተረጋግፅ ይግባእ። ኣብ ነብሰ ጾራት ክርአ ዝኽእል ቅርፀት ታሕተዋይ ክፋል ከብዲ ቃንዛ ጎሎን መድመይቲ ርሕምን ምልክታት ናይ ሓደገኛ ኩነታት ጥንስ ክኸውን ይኽእል እዩ። ኣብ ከምዚ ኩነታት ጓል ኣንስተይቲ ዝኾነ ስጉምቲ ከይወሰደት ተቐላጢፋ ናብ ሕክምና ክትቀርብ ይግባእ። ካብዞም ስዒቦም ተዘርዚሮም ዘለዉ ስምዒታት ተርኢ ዶ? ከብድኻ ምስ እቲ ትንክፎ ይተረካ ዶ? ደም ዝተሓወሶ ውፅኣት ወይ ቀልቀልካ ጸሊም ሕብሪ ይሕዝ ዶ? ደም ዝተሓወሶ ተምላስ ተርኢ ዶ? ረስኒ ኣለካ ዶ? እቲ መልሲ እወ እንተኮይኑ ምልክት ናይ ረኽሲ ጥብቆ ዘስዓበ ውፅኣት መድመይቲ መግቢ ኣብ ዘመሓላልፉ ሻምብቆ ወይ ረኽሲ ናይ ላልሽ ከምኡ ውን ማዕበስቲ ናይ ማዓናጡ ክኸውን ይኽእል እዩ። ብብዝሒ ፈሳሲ ክትወስድን ግቡእ ዕረፍቲ ክትረክብን ይግባእ። ቅድሚኡ ግን ተቐላጢፍካ ናብ ሕክምና ክትከይድ የድሊ። ዘለካ ቃንዛ ካብ ማእከል ወይ ላዕለዋይ ክፋል ከብድኻ ጀሚሩ ናብ ሕቆኻ ዶ ይቕፅል? እዚ ዓይነት ስምዒት እዚ ቅብኣት ዘለዎ መግቢ ምስ ወሰድካ ዝያዳ ይገድድ ዶ? ረኽሲ ወይ ፀፀር ኣብ ከረፂት ሓሞት ክህልወካ ይኽእል እዩ። ስለዚ ንመርመራ ናብ ሕክምና ክትከይድ ይግባእ። ሃንደበት ሸቕ ዘብል ቃንዛ ኣብ ትሕቲ መሰናግለኻ ኣብ ዝርከብ ዳሕርዋይ ክፋል ከብድኻ የጋጥመካ ዶ? እቲ ቃንዛ ናብ ጎሎ ከባቢ ይቕፅል ዶ? እወ ፀፀር ወይ ረኽሲ ኣብ ኩሉይ ከረፂት ሓሞት ክህልወካ ይኽእል እዩ። ብዙሕ ማይ ብምስታይ ክትፍውሶን ከተህድኦን ዝከኣል ክኸውን ይኽእል እዩ። ንዝያዳ ውፅኢት ግን ሕክምናዊ መርመራ ከተካይድ የድሊ። እቲ ቃንዛ ኣብ ታሕተዋይ ክፋል ከብድኻ ዶ ይስምዓካ? ኣብ ቀልቀልካ ኸ ደም ወይ ንፋጥ ዝመስል ተሓዊሱ ይርአ ዶ? ነድሪ ናይ ቆስጠ ወይ ገፊሕ መዓንጣ ክህልወካ ይኽእል እዩ። ብብዝሒ ፈሳሲ ብምውሳድን ፀረ ቁጥዕ መድሃኒት ብምጥቃምን ምምሕያሽ ከተርኢ ምስ ዘይትኽእል ናብ ሕክምና ምኻድን የድሊ። ምስቲ ቃንዛ ከብዲ ቀጢን ውፅኣት ረስኒ ምንቅጥቃጥን ዕግርግርን ተምላስን ኣለካ ዶ? ብጉንፋዕ ናይ ከስዐ ተጠቂዕካ ክትከውን ትኽእል ኢኻ። ብዙሕ ፈሳሲ ምስታይ ዕረፍቲ ምውሳድ ረስኒ ዘህድኡ መድሃኒታት ምጥቃም የድልየካ። እቲ ውፅኣት ደው ክብል እንተዘይክኢሉ ግና ናብ ሕክምና ክትከይድ ይግባእ። ከብድኻ ክትንክፎን ክትንቀሳቐስን ከለኻ ቃንዛ ይገብረልካ ዶ? እቲ መልሲ እወ እንተኮይኑ ድርቀት ክህልወካ ይኽእል እዩ። እዚ ከም ምልክት ናይ ኦሞሮድዮ ጀርባዶ ክኸውን ይኽእል እዩ። ብብዝሒ ኣሕምልቲ ብምምጋብ ፈሳሲ ምውሳድን ኣዘውትር። መግቢ ድሕሪ ምውሳድካ ዝብርትዕ ወይ ዝገድፍ ቅርፀት ላዕለዋይ ክፋል ከብዲ ኣለካ ዶ? ቁስሊ ኸስዐ ወይ ነድሪ ሻምብቆ መተሓላለፊ መግቢ ክኸውን ይኽእል እዩ። ፀረ ኣሲዳዊ ነዝዕ ዝኾኑ መድሓኒታት ውሰድ። ማይ ብብዝሒ ምስታይ እውን ሓጋዚ እዩ። ጓል ኣንስተይቲ እንትኾንኪ ርሕማዊ ፈሳሲ ዘለዎ ቀጻሊ ቃንዛ ኣብ ታሕተዋይ ክፋል ከብድኺ ኣሎክ ዶ? ጸገም ናይ ጎሎ ወይ ማህደር እንቋቑሖ ከምኡውን ጸገም ናይ ማህፀን ክህልወክ ይኽእል እዩ። ብመምርሒ ሓኻይም ዝተደገፈ ፀረ ረኽሲ ዝኾኑ ከም ኣሞክሲሊን ዝኣመሰሉ መድሃኒታት ክትወስድ የድሊ። ክትሸይን እንከለኻ ዝገድድ ቃንዛ ኣብ ታሕተዋይ ክፋል ናይ ከብድኻ ይስምዓካ ዶ? እወ ብሲስታይት ዝፍለጥ ረኽሲ ናይ ትቦ መተሓላለፊ ሽንት ክህልወካ ይኽእል እዩ። እቲ ጸገም ብሕክምናዊ መርመራ ብምርግጋጽ ፀረ ረኽሲ መድሃኒት ምውሳድ ሓጋዚ እዩ። እቲ ቃንዛ ቀልጢፉ ከቋርፅ ምስ ዘይክእል ግና ዕሙቕ ዝበለ ሕክምናዊ መርመራ ምግባር የድሊ። ጥዕና ይሃበልና ዘይበልዐ ናይ መንዐ ክበሃል ሰሚዕና ኢና። እዚ ድማ ንኣገዳስነት ምምጋብ ኣብ መዓልታዊ ህይወትና ዝገልጽ ምስላ እዩ። ከምቲ ክንሰርሕ ክንከይድ ዝኾነ ነገር ሓፍ ከነብልን ካልእን ሓይሊ ዘድልየና ብቑዕ ግብረ ስጋ ክንፍፅም እውን ሓይሊ የድልየና እዩ። እዚ ሓይሊ ድማ ካብ ብቑዕ ኣመጋግባናና ክንረኽቦ ንኽእል። እከለ ሓያል እዩ ኣይደክምን ክበሃል ንሰምዕ ንኸውን። ብፍላይ ደቂ ኣንስትዮ ግና መፃምትኽን ብግቡእ ከየመገብክን ኣብ ዓራት ኣይትሕመያ። ኣብዚ ስዕብ ኣብ ግብረ ስጋ ብቑዓት ክንከውን ዝሕግዙ 10 ዓይነታት መግቢ ከነቕርበልኩም ኢና። ፍራፐ፣ እዚ ፍሩታ ኣብ ምግፋሕ እቶም ኣብ መፍሪ ኣካላትና ዘለዉ መትንታት ደም ኣብ ምግፋሕ ስለ ዝሕግዝን ደም ብግቡእ ናብኦም ክበፅሕ ልዑል ተራ ስለ ዘለዎ ብፍላይ ነቶም ፀገማት ምሕንገድ መስሎ ዘለዎም ደቂ ተባዕትዮ ሓጋዚ እዩ። እዚ ፍሩታ ከም ተወሳኺ ኣካላት ነቲ ፅቡቕ ንክስምዓና ዝገብር ሆርሞን ዶፓሚን ብብዝሒ ንክፈሪ ሓጋዚ እዩ። ስጋ፣ ኩሎም ዓይነት ስጋ ከም ኣራጎኒትን ካርኒታይንን ዝኣመሰሉ ብካልሽየም ካርቦኔት ሃብታማት ዝኾኑ ባእታታት ስለ ዘለዎም ንግብረ ስጋ ዘለና ህርፋንን ድሌትን ኣብ ምውሳኽ ሓጋዚ እዩ። ብርጭቕ፣ እዚ ፍሩታ ኣብ ምግፋሕ መትንታት ደም ዝሕግዙ ከም ናይትሪክ ኣሲድ፣ ሲትሩስ ኣሲድን ኣሚኖ ኣሲድን ሃብታም ብምዃኑ ደም ብግቡእ ናብ መፍሪ ኣካላትና ከም ዝበፅሕን ናይ ምቕናዕ መስርሕ ድማ ብግቡእ ክፍፅምን ሓጋዚ እዩ።
ፍርያት ባሕሪ ዳርጋ ኩሎም ዓይነታት ፍርያት ባሕሪ ምምጋብ ኣብ ጥዕናና ዓብ ጥቕሚ ዘለዎም ብፍላይ ድማ ኦስትሪክ ዝፅዋዕ እንስሳ ባሕርን ዓሳታት ሳልሞን ሽሪምፕን ብትሕዝቶ ባእታ ዚንክን ኦሜጋ 3ን ሃብታማት ብምዃኖም ንዘለና ህርፋንን ድልየስ ግብረ ስጋን ዘለዓዕሉ ሆርሞናት ቴስቶስትሮንን ኣስትሮጅንን ስለ ዘመንጩ ሓገዝቲ እዮም። ጸሊም ቸኮሌት፣ እዞም ዓይነት ቸኮሌት ፊኒልሲላሚን ዝፅዋዕ ባእታ ኣብ ምንዛዕ ሓገዝቲ ብምዃኖም ኣብ ግብረ ስጋ ንጡፋት ክንከውን ሓገዝቲ እዮም። ብፍላይ መዓልታዊ ሓንቲ ጸላም ቸኮሌት ዝምገባ ደቂ ኣንስትዮ ካብተን ካልኦት ኣብ ግብረ ስጋ ንጡፋት እየን ዝኾነ። ጥረምረ፣ ከም ፉል ዓተርን ካልኦት ጥረምረ ብትሕዝቶ ባእታታት ዚንክ ኦሜጋ 3 ኣርጀኒን ሃብታማት ብምዃኖም ልዑል ብቕዓት ግብረ ስጋ ክህልወና ሓገዝቲ እዮም። ኣብ ዝተፈላለዩ እዋናት ከም መዘናግዕን ቁርስ ቡንን ክንወስዶም ድማ ንምከር። ጻዕዳ ሽጉርቲ፣ ወላ እኳ ጻዕዳ ሽጉርቲ ሕማቕ ናይ ኣፍጨና ዝፈጥረልና እንተኾነ ኣብ ምውሓስ ጥዕናና ግን ልዑል ተራእዩ ዘለዎ። ሓንቲ ፍረ ጻዕዳ ሽጉርቲ መዓልታዊ ኣብ ጥራይ ከብድና ምምጋብ ናብ ሓኪም ካብ ምኻድ ከም እትከላኸለልና ድማ ይእመን። ደምና ኣብ ንጡፍ ዑደት ንኽህሉ ብምሕጋዝ ካብ ሕማማት ብዝሒ ደም፣ ልዑል ዓቐን ኮለስትሮልን ሕማማት ልብን ይከላኸለልና። ባናና፣ ብትሕዝቶ ኤንዛይም ፕሮሚሊንን ቫይታሚን ቢን ሃብታም ብምዃኑ ኣብ ንጡፍ ግብረ ስጋ ክንህሉን ከይስልችወናን ሓጋዝ እዩ። በለስ፣ ኪንዮ ምቁር ጣዕሙን ኣብ ዓመት ሓንሳእ ጥራሕ ስለ ዝፈሪ ተሃራፊ ምዃኑን በለስ እቶም ኣካላትና ብግቡእ ንጥፈታቱ ከማልእ ዝሕግዙ ብዙሓት ዓይነት ባእታታት ሃብታም እዩ። ኣቮካዶ፣ እዚ ዓይነት ፍሩታ ቅድም ገረብ ስምዒት ተባሂሉ ይፅዋዕ ነይሩ። ኣቮካዶ ንዘለና ህርፋንን ስምዒት ግብረ ስጋ ዘበርኹ ትሕዝቶ ባእታታት ዚንክን ኣሲድን ቫይታሚን ቢ6 ሃብታም ብምዃኑ ብመልክዕ ሳላጣ ድዩ ጽማቕ ክንወስዶ ክኢላታት ይመኽሩና። ኣብ መወዳእታ ንበይኑ ሰሪዕናዮ ዘለና ጅርጅር እዩ። ደቂ ኣንስትዮ ሃገርና ጥቕሚ ጅርጅር እንተዝፈልጣ ኣብ ትሕቲ ዓራተን ምዘርኦ ትብል መምህር ምድላው መግቢ ኣዝየብ ተወልደ። ጅርጅር ብብዝሒ ዝምገቡ ደቂ ተባዕትዮ ጎይቶት ዓራትን ግብረ ስጋን ምዃኖም ፍሉጣት እዮም። ኣብ መዛዘሚ እዚ መደብ ንሄዋን ሕሹኽ ክንብላ ንደሊ። ሰብኣይ ደኺሙኒ ቀድሚ ምባልኪ ንሰብኣይኪ ብግቡእ ኣመግብ እዮ፣ ምኽንያቱ ዘይበልዕ ናይ መንዐ ስለ ዝኾነ። ዝኹሉ ጌርኪ ልኽሱስ እንተበለግና ብነብሰየ እንተበልኪ ኣይተሓዘልክን እዩ። ፍትዋት ተኸታተልትና ቅድሚ ምስንባትና ኣብ ኩርናዕ ጥዕና ይሃበለይ ክትንከፉ ትደልይዎም ኣርእስታትን ሕማማትን ክትሕብሩና ንላቦ። ብዘቕረብናልኩም መደብ ገለ ሓበሬታ ረኺብኩም ክትኮኑ ብምትስፋው ድማ ስለምክትሳልኩም ኣመስጊና ክንሰናበት ሰሰና እዩ።